أزي دمتهم دمت سلفنا هذا إيرترا دمت سلفنا هذا إيرترا بحاليوت كفل زينا سلفنا هذا إيرترا ناتدالوه سومناوي مالت وتر حموس أب مربب حبريتها إيرينا هذا تزغر مدبيو أزي دمتهم دمت سلفنا هذا إيرترا سلامتنا يبتعكم كبرى سماعتنا كما يكنكم عيد مبارك كل عام وأنتم بخير انكو عبتحكم وابتحنا رعوس عيد نملا حبرة السبع إسلامي إيرترا أزي دمتكم دمت سلفنا هذا إيرترا لهم قدام 24 سنة اختشن 10 شوعات تانيو أبنا لهم يفنونا زلنا تحسنو كنكتاتلكم فلما تحسونا كموترو زينا نتفتات سلفن سومناوي نفتاميتات زينانيو سعيبو بمخنيات عيد الفطر مس أبو أمبر سلفن هذا إيرترا حوا عبد الرحمن تهنور زيستقبري حاتير كان المحتت كقرب الكميو كاتيلو زقرب تحسو مدب سبوت سلفن هذا إيرترا سبوت سلفن هذا إيرترا نايلو متحسو كابز حالف قدام زغتله مسرتها ورقحيتات نسلفا ونقحات أبتحتي زبل أستمر وصحف كلا يكفالو كننقلكم منا قدمي أكال فنونايو سناي مكتال كونو لكم دا تمننا نقتكتاتولنا بخبرنا عدم حجي نافلا مدمنا كسقاقركم عيد مبارك كل عام وأنتم بخير زينة نتفتات سلفي سلفنا هذا إيرترا ناي إفطار سائمين مدبا كايدو مأكلاي بيت حفظ سلفنا هذا إيرترا بحموس 22 سنة أبكتما أديس أبا ناي إفطار سائمين مدب أكايدو أبزي استغايدة ناي إفطار سائمين ناي درار مدب بركز بولو إيرتراويان سدتنيهات نبرت ختما أديس أبا من إسيات أبالات دم بتقاومون زي تفلاليو أكلا سيويك محبرات إيرتران كم سترقبو كاب أواهات مدب إفطار سائمين زي رقبنا حبريتها وسيقي قلس زي خبركم سمعتنا زينا سلف خصم رساني حكم ناب سمونا في ساميتات زينا سقاقروكم سمناوي نتفتات زينا سمعتاتنا حدروم استلمه سرعة قدفتو وجدو هزباو سرعة انت تتخيلو ترايم كقسم قبل حدا مجلس لغيسو ديمقراطيا وجنبار حدنة إيرترا حزب إيرترا أبتحت تشكان محدرها قدف ودي قلنا هاللوه ملاقي سياس المسلطان وهالناوح بش مسوقات نبعت حرقس انت نبعن حدروم يتقبرنا اللخو انت بلن شغل تراي بمبال سوقات أبي إيرترا حزبه سرعة انت تتخيلوا ترايم كقسم قبل بمخنيات 10 سنة أبزو صو مجلس تغيسو أبي إيرترا عسير زلو فتحون معرنتاون هجروا هابتن سلطان زي مهلاو عدل هزبن هاجرن بحق منقص زي جزاء مسكرات هاجرات ترجعيف كانت ثاني خان بسلامة نبرة دبلوماسي زي منقص هزبي داغمايك أتسخ كايد قدنا تكوين والله زبالة مجلسي أقاتي مزلو بقرة كل مرياوي مع باله هاجرن وحسنة هزبن دما أب مقابر دفتر عيو زرقاقة مقانو كليسو هزبي إيرترا بمسوات دقو رئيسادني نحنبعن كستنتن زي كونس بسلام كنبريمو حجون داغماي تاريخ كسرح بصنعات توفايناتن كقلس قبا قبل اتمغلص بتوساقي التحساسيبو دم بتقومو إيرترا أبتي بحبار كسرحالو زقبا مداي بتبعات كسرح تصاوعيت قريبو كاب 16 كسب 10 شوعات سنة كلتاشحن 10 شوعات عام تمرت أب هلو بوليتيكا وخناتات هاجر أمريكيتو حمشاي سرعة خيبو وز السلاسلة مسجاجر مريحنة فزقة مع أكل جنبار هاجر ودنة إيرترا دم بتقاوم إيرترا كابتي أجلالن فلالاين بحري وزيو كهل تعرفو أبتي بحبار كسر حلو زقبا مداي بعتبة كسرح تسوي له زي كايزل لقالسي نحرنت نبهرن تكبارات سرعة قدف بزقبا بقمة زيتون بتلمدو زي كايزل لقالسي خوينو عبر اسم سنحو حد زي تحلالخن بعين أجلال نتزك عرب زمدنان زلوان مقانو قمديمو دم بتقاومو كابز السدر خصقمو زي كأله بحري وزيو ناي مقررابن حبير كام سرحن مدبات بخصوص سريع قرارب انت زي كيلو كابزلو تبعات نابز تحت ميزان كوردن سمترح يزو كترفن زلو تقولو سفيح يخبل قليت الله
عسرا سنة نقفعتات قدف زي الداقم قبر ملس بمهب تاريخه وقبونا نفسام قالنا أتولا كبرت على مقانا تقليزو سرعة قدف نتي قبل علينا زور الرزولو بدل نقفعن بممكات عصفيته قبر ملس بمهبن نتي أواقع داقا ودي غزل خبرتنا لولا ونتنا نملاسن معقابن نكايدو تاريخه وقالسي بشمزا خبرت على قال كنعتون تاريخه وقبونا نفسمن يقبا خبل سوراوي ديمقراسيا وقنبار إرترا أبزوصو ودباو مجلس تحساسيبو لومي كاب استقادل زودلدل زبل تبلات اسنا موقوت كساب مستنكراو تقادلو هزبتاتن سورون كبري هقراو ناسنتن وعلت سماعتاتن زفتاتن الرأي سعر جمي رقم زلو زانت سالت مقلسي زدما مسارتو مهندسنا هقدف كوينو حدقو ها نهزبن هقران إرترا نبرسط زكالاتف سنا عمراو خينات كبليو عنا سيرو عسرا سنة خنبعل كلناها زخم حدش تريو زل عزلو زنبالزي بزي محرت ناقالعنا بصنعات تقاليسنا هنسعرو زقبا حدا ملاينا يتطقر زدلو قدايو كبلون أسميرلو ودباو مجلس سوراو ديمقراسياوي قنبار إرترا حلفتي UNDP مس عفان وجل الهقدف بموقانهم تخصيصهم أوهاليت سبعونتن وكيل لمعتاو بروغرام ويزارو كريستين أمو تانين كيلا لمعتاو بروغرام أتو منصور إمارزانن زتبهالو خلت حلفتي بروغرام لمعتاو حبرت هقرات هاب إرترا بتتكال زتوهبهم تلقون حلافنة عشش منبال مستي أب إرترا زلو قبات سرعت بموقانهم أب قداي سواو مسل زقدسو تكالات كسوم نوانا صحافي ودب حبرات هقرات أنتونيو غوتاريز كم زقربو مرباب حبريتا حرنت داتو أرق قليتو أب لندن زمدبرو أب قداي سواو مسلات إرترا زقدس عالم لخاو ماخل كريستيانا ومحزنت أب زحلف سومون ناب وانا صحافي ودب حبرات هقرات أنتونيو غوتاريز أب زلا أخو ملأختي زوم كلتا سرحتنيات أنصار طولقو تكالهم يخدم هلاهم بمتقاس بخصوص تمطات عن سقومتي كوسدلهم حديثهم أتي زغرة بخسي بزي كاتي أب لندن زمدبرو كريستيانا وتكال ويزرو إلسا جرومون دبدا بمصحفة اتحبريتا وسي خوارديون قطر أبدو بإرتران جبوتن أسفيراتون سنحت عقب سلام سراويتا أوتيا مبزحتن هقرات وشمت عرب ديبلوماسيان مس قطر يبتكا أبزل لوال أوان منقست إرترا منقست قطر بمنغونينة كسر حلو نسانحي مسرح سلام إرتران جبوتن بوقعي دو كم زبلون أب دوبات كلتين هقرات نزنبر عقب سلام سراويتو كم زسحبن أفليت الله دوحة زي شراو مرقز بمحاز نقجت إرتران جبوتن كفتح بمنغونينة كسر مسنحة زي تغسى منيستر قداغ وزا قطر كتنطفن لصنحت عمام دو كم زبلتو بوقع مقلاصو سودان تريبون حبيريو قطر نزقوم تزوصلت بجلها قدفنع أزغنن مقلز موزو سيعبو دحري حدا معز زبل سودان تريبون أتي بعقب سلام قطر تتحيز نبر بوتا دما سراويت إرترا أتيو خمدركب آن سيرو مس قطر طبق محزنة فتيرو تسانحي ملكاو بجلها قدف أبال وشمت هقرات عرب مس قطر زنبرن دبلوماسيا وركباتن مبتاخن سعيبو أسرن مقتالو مرقز ألبو بجلة مقانو زنت سريخولو تنتنت بوليتيكا يقلصو أب أفريقان أوروبان حباراو سرحخولو بريزدنت رواندا تسويعو بريزدنت رواندا بول كاغامي أفريقان أوروبان حبيرن بمسرح أب كلتياو ركبات دبلوماسياون كتباون ركباتن بمحيال حباراو عبيتن كرقاقزا تسويعو أت بريزدنت نزبله بعصر 3 سنة كرتشن عصر شوعتن أب براسلس كتما بلجيم أب استقان علمعات أوروبا زي عمت زي تاريخي وابز اسمع مدر خوينو أهجرات أفريقان أوروبان تحابيرن دعر سريحن أبسطا الطبع عبيت عن صبار عوت كمزقبا يخلين يلو أفريقا وحبرت أمونغو إرتران جبوتن سفين نزولو وطري زاد سارو جدل لليخوم أمونغو إرتران جبوتن زاد سححب راس دوميراس تبهلو بوتا بحيلي عقب سلام سراويت قطر تتحيزو دحر مسمحو أمونغو هقرات وشمت عربن قطرن زي مسمع مفتارو سعيبو قطر سراويتا خد خابي كم سحابتن بزد ما أبتن هقرات اتيز نبر مسحاب نابوطر بمعبايو أفريقا وحبرت أبتخاب زلخونتات زاد سارو جدل ملآخو allafrica.com حبيروم قجل حبرة أفريقيا بعصر شعت السنة نكتبو تخمز تنقص جلسة حبريتها أمونغو خلتين هجرات تفتيرو زلو وطري بسلامة ومنقدس في التحلق نسات المفتار بايتان خطأ تحت تثبيت تنبير للوم
ጉጅለ ህግደፍ ምን ሰሓብ ሓይል ሰራዊት ዓቃብ ሰላም ቀጠር ካብቲ ምስ ጅቡቲ ዘስራሕ ቦታ ማለት ራስ ዱሜራን ደሴት ዱሜራ ምውፁ ስዒቡ እቲ ከባቢ ከም ዝተቋፀሮን ጅቡቲ ድማ ኣቤቱታ ናብ ሕብረት ኣፍሪካ መልኣኻን ዝዝከር እዩ ወተሃደራት ኒጀር ልዕሊ 9 ስደተኛታት ኣብ ሰሃራ ካብ ሞት ኣድሒኖም ወተሃደራት ኒጀር 92 ስደተኛታት ኣብ በረኻ ሰሃራ ብጥሜትን ጽምእማይን ተዳኺሞም ንሞት ተቃሪቦም ዝጸንሑዎም ሰባት መድሓኖም ቢቢሲ ሓቢሩ ከም ሓበሬታ ቢቢሲ እቶም ግዳያት ትሕቲ ዕድመ ህፃናትን ደቂ ኣንስትዮን ዝርከብዎም ኮይኖም ዘይሕጋውያን ኣሰጋግርቲ ደቂ ሰባት ኣብቲ ከባቢ ሓዲጎሞም ብምስዋር ዝጸገምዚ ከም ዝበፅሑምን ወሲኹ ኣረዲኡ ምድረ በዳ ኒጀር ዘይሕጋውያን ስደተኛታት ንሊብያ ብምእታው ዝጥቀምሉ ቀንዲ መስመር ምዃኑ ይፍለጥ ብርክት ዝበሉ ስደተኛታት ብከም ዝበለ ሞት ኣብ በረኻ ሰሃራ ህይወቶም ከም ዝስእኑን እቲ ሓበሬታ ወሲኹ ገሊጹሎም ንግስነት ስዑድ ዓረብ ሓድሽ ድኡል ወራስ ዓራት ሸይሙ ንጉስ ስዑድ ዓረብ ንጉስ ሳልማን ንወዱ መሐመድ ቢን ሳልማን ሓድሽ ወራስ ዓራት ገይሩ ከም ዝሸሞ ቢቢሲ ሓቢሩ እዚ ሓድሽ ወራስ ዓራት ንግስነት ስዑድ ዓረብ ቅድም ክብል ወራስ ዓራት ዝነበረ ወዳሕው ንንጉስ ሳልማን መሐመድ ቢን ናይፍ ተኪኡ ናብ ስልጣን ከም ዝመጽእ ዝተገልጸ ኮይኑ ቀዳማይ ሚኒስተርን ሚኒስተር ምክልኻልን እቲ ሃገር ኮይኑ ከም ዘገልግሉን ተፈሪቱሎ ወራስ ዓራት ነበር መሐመድ ቢን ናይፍ ብሓላፍነት ዝመርሖ ዝነበረ ስልጣን ሃገራዊ ድሕነቱን ቅድም ክብል ከም ዝለቀቀን ሓላፍነቱ ሙሉ በሙሉ ንሓድሽ ወራስ ዓራት መሐመድ ቢን ሳልማን ከም ዝረከበን እቲ ዜና ይገልጽ ንጉስ ሳልማን ብምኽንያት ሞትሐው ዓብዱላህ ቢን ዓብዱል ዓዚዝ ዙፋን ንግስነት ሃገር ከም ዝተረከበ ይፍለጥ ዝኸበርኩም ሰማዕትና ሓፈሻዊ ናይ ዜና ፈወና ኣብ ዝተዛዚሙሎ ብዝስዕቡ መደባትና ሰናይ ምክትታል ازي بعيد الفترة المغنيات بالمقبار مش أبو ومبر سلفنا هذا إتراحة وعبد الرحمن طعنور زتقبله على محتجيو عيد مبارك كل عام وأنتم بخير بسم الله الرحمن الرحيم. أزغبرك أبو ومبر سلفنا هذا إكترا كل عام وأنتم بخير قبل كيف وأنتم مجمرة من زعيداتنا يزلنا كل عام وأنتم بخير وقعد سهلنا بعيد. طلع بلاد مزحجي أتينا يزلنا رمضان أبتوم تنحنا لنا حجي أبعد متينا لنا أبزي هزبا وبعد زغوني انتهي ملخت خمسة لك مجمرة دو وقت بالي. بسم الله الرحمن الرحيم. والصلاة والسلام على أشرف الغلاء سيدنا محمد وعلى آله وصحبه وسلم. كل عام وأنت بخير. ملأ حزبي إريترا بفرلايكا إسلامي كل سنة وأنتم طيبين تقبل الله منا ومنكم صالح الأعمال المجز والعامت إن شاء الله عامت رحوان سلاما كسانة صدرا بيتات زكبولو أب نفتوى هجرنا نقبرنا بعل عبي تسفايمو إن شاء الله رب تصحنا يا رب. هاري عبد الرحمن بزي عقات أميزي ترخيبنا مبار أبزي هجي سلفنا بكم يكون تاتي زولو ممنزع أخي انتي مرباتي زولو حتى ربي الكادو تقلت لي بزقاطعمي بزمت زولو ورح شومونت ودب عمت كملي غاب قباية وغاب تقبر مالت غاب سالساي قباية الحمد لله بفضل الله وتوفيقه تي قدمي قباية اتينا يجنبرنا فتنة أبو زحلفة سالساي
ጉባኤ ብቑዕ መደምደምታ ገይሩሉ ኣብ ስራሕ ኣብ መደባቱ ኣብ ምትግባር ሰጊሩ ን11 ወርሒ ዝኸውን 10 ወርሒ ሕጂ ብጽቡቕ ብጽፉፍ ክካይዶ ፀኒሑሉ አልሐምዱሊላህ እቲ ብመልክዕ ኣዋዳድብኡ እንተሪእናዮ አልሐምዱሊላህ እቲ ፈተነ ሓሊፉስ መሐየሊኡ ኮይኑ ዝያዳ ጥምረቱን ሓድነቱን ኣውሒሱ ከምኡውን ኣፍቲ ምስፍሕፋሕ ኣባላት ይኹን ወይ ሓደሽቲ ጨናፍር ውን ዝምልከት ብሙሉኡ አልሐምዱሊላህ ብጽቡቕ ካየድ ሰላሰላ ኣሎ ማለት እዩ ከምኡውን እቲ ዕዮታት ናይ ዜና እንተኮይኑ አልሐምዱሊላህ ኣብ ጽቡቕ ደረጃ ኣሎ ክንብል ንኽእል ኢና እቲ ዕላዊ እቲ ተመደበ ፈነወ ናይ ሬድዮ ኣብ ግዚኡ እንዳኸደ ኣብቲ ትሕዝትኡ ውን ምዕባለታት እንዳርኣየ ኸይድ ኣሎ ማለት እዩ በቲ ናይ ዝምድናታት ይኹን በቲ ናይ ፖለቲካዊ ዕዮታት ኣብ ደንብ ተቃውሞ ይኹን ኣብ ምግላጽ ናይ ስርዓት ይኹን ዲፕሎማሲያዊ ርክባትና ብዝተፈላለየ ትካላት ናይ ዓለም ድዩ ከምኡውን ሃገራት ድዩ ኣብ መባእታዊ ዝኾነ ክስራሓና ዝኽእል ደረጃ ኣለና ፈተነ ኣብ ዞባና ዘሎን ኣብ መላእ ዓለም ዘሎ ኩላትና ንከታተሎ ኣለና ብጣዕሚ ኣዝዩ ኣሰካፊ ዝኾነ ኩነታት እንዳተፈጠረ እዩ ዝኸይድ ዘሎ ምዝ ኩሉ ተስፋ ንገብር እዚ ሓድሽ ተረክቦታት ብጽቡቕ ኣጽኒዕና ኣብ ዝመጽእ ዘሎ ናይ ማእከላይ መሪሕነት ይኹን ኣኼባ ናይ ፈጻሚት ሓድሽ ፖሊሲ ሓድሽ ፕሮግራማት ሒዝና ክንወጽእ በዓል ዓብዪ ተስፋ እዩ شكرا عبد الرحمن كان مجرشة تهبو ملغت انت لأن كان مجرشة عبد الكبير كان مو بزغن عدسوه هو بزي قاطعمي كنتي مجمريا كل سنة وانتم طيبين زبلكو بفلاي أبالات سلفنا هذا أبزلوا تا أبالات مرحتي جنافرن أبالات معكلاي مريحنتن أبالات فتساميتن أتقبل الله منا ومنكم الطاعات قبل فتون دقنا التي نريو زلنا استواصو عبيتو يكون عوتو يكون كاب مسرتات تجمره صراحات سلازخونه كبورن عزوزن زخونه مسغاناين سلامتاين يبصحكم بلون بمولعهم زرا زلو توفاينتن زرا زلو نطفتاتن عبيو ጎኑ ናይ ዝኻ እቲ ሙሉ እምነትን እግበትን ደራኺ ናይ ዝስራሕ እዚ ኮይኑ ዘሎ ብጣዕሚ ኣዝዩ ዝመስገን እዩ ኣብ ቃልሲ ናይ ዲሞክራሲያዊ ለውጢ ሰልፍና ህዳ እግሩ ተኺሉ ልክዕ ምስቶም ቅድሚኡ ዝነበሩ ተሰሊፉን ዝምርሸሉ ዘሎ እዋን ዓቢ ታራዊን ብሕጂ ጽበየና ከም ዘሎ ክንርስዕ ይብልናን ዝያዳ ክጥለበና እዩ ተታሒዝና ኢና ጸኒሕና ንነዊሕ እዋን መሊሹ ከዓ ዘይንቡርን ዘይምዕሩግን ኣካይዳ ዝተረኣየ ካብ ኣባላት መሪሕነት ነበር እዚ ሰልፍ እዚ ኣብ ውሽጡ አንክሊል ንኽብል ናይ ብዙሓት ድልየት እኳ እንተነበረ ብፍላይ ከዓ ናይ ዝመተጋብርቲ ኮይኖም ኣሕዋት ድጸንሑ
ኣብ ልቦም ተመሊሶም እዚ ብሓላፍነት ዝኸድናዮ መስርሕን ልዝብን ኣብ ዝሓለፈ 2 ወርሒ ሕጂውን እምነትና ምዃኑ ከም ኣባላት መሪሕነትን ሰልፍን ሃዳን እዚ ነገር እዚ ብሓላፍነት ሕጂውን ርኢና ኣብ መድረኽ ውድባዊ መድረኽ ኣቲና ተሰማዕናሉ ፖለቲካዊ ውድባዊ ሰሚናር ዝብል ሕጂውን መፍትሒ ኩሉ ጉዳያትና ተላዚምናን ይህም ይህንልናን ሓላፍነት ክስከሞ ዘለዎ ሓላፍነት ተሰኪሙ እንታይ እዩ ፀገማትና ለሊናን መፍትሒ ክንገብረሉ እንኽእል መድረኽ ስለ ዝኾነ እዚ ጉዳይ እዚ ብሓላፍነት ብናይ ፖለቲካዊ ሓልኪ ዘይኮነ ከምቲ ሕጂ ተመሊሱን ድሕሪት ንሪኦ ዘለና ንኽብሮም ኢና ኣሕዋት ውሑዳት እዮም ኢልናዊን ኣይነዓቕናዮምን ዝበፅሕዎ ይብሎምን ኢልናዊን ኣይነዓቕናዮምን ከም ኣሕዋት ዓብ ክብሮት ኣለና ሓደ ይኹን 2 ይኹን 5 ይኹኑ ይብዝሑ ኣስተዋፅኦምን ኣስተዋፅኦ ናይ ኩላትናን እዩ ክዕውተና ዝኽእል እሱ ስለ ዝኾነ ብሓላፍነት ጅዊን ብሓላፍነት ሪኦሞ እዚ ነገር እዚ ኣፍቲ ዝመደብናዮ ናይ ሓፈሻዊ ውደባዊ ሰሚናር ዝብል ንቅድሚት ክንስጉም ተስፋ እገብር መላእ ህዝቢ ጀበርቲ እንኳዕ ኣብፅሓኩም ብል እንደገና እቲ ዝካየድ ዘሎ ነጥፈታት ብማሕበራት ጀበርቲ ኣብ መላእ ዓለም ዝሕጉስን ዝሕብንን ዝኹርዕን እዩ መላእ ህዝቢ ኤርትራ ኣብ ዝካየዶ ዘሎ ቃልሲ ብፍላይ ከዓ መንእሰያት ደቂ ኣንስትዮ ሲቪክ ማሕበራትን ኮታ ናይ ብሙሉእ ህዝቢ ምንቅስቃሳት እንሪኦ ዘለና ኣብ ጎኑ ከም ዘለና እንዳረጋገጽና ዓወትን ሓድነትን ናይ ህዝቢ ኤርትራ ወሕስነቱ ህዝቢ ኤርትራ እሞ ንዓመታ ኣብ ንፈትዋ ኣብ ንቃለሰላን ንብህጋን ዓዲ يرخبنا ندابلكم السلام عليكم ورحمة الله تعالى وبركاته. وعليكم السلام ورحمة الله شكرا. زخبرك أبو أمبر سلفنا هذا إرتراح وعبد الرحمن تهنور فعليا خون كان ذهب كان غالي محتت بشم سمعتي نمسكنك عيد مبارك كل عام وأنتم بخير. عيد مبارك كل عام وأنتم بخير. أزي دمتهم دمت سلف النهضة إرتاي تبلازي حلناها دبيخا منبركا بشكوشكوا عندبت لسانكا قز اندارأخا حمرت منتكا ربحت أمي حيل ميزان كتلالي أطفئخا ميزان لبي سأن موسان سبعونت مقدام بمتكل مسقوام مدرع ريبكايا كون كان يكس أخباريا مدرع ريبكايا كون كان يكس أخباريا. عيد مبارك كل عام وأنتم بخير. أزي دمتهم دمت سلف النهضة إرتاي زي أبزوريا خلي سلف النهضة سبوت سلف النهضة إرتاي سبوت سلف النهضة إرتاي
መሰረታዊ ረቑሒታትን ሰልፋዊ ንቕሓት ብሰልፍን ሃዳ ኤርትራ ዲሞክራሲያዊ ምሕደራ ክበሃል እንከሎም መንግስቲ ካብ ህዝቢ ዝርከብ ንህዝቢ ዘገልግል ማለት እዮም ኣብዚ ዲሞክራሲያዊ ስርዓት ምሕደራ ድማ ዜጋታት ብኣተሓሳስበኦምን ብድልየቶምን ኣፈላላይ ከም ዘለዎም ብዝግባእ ተረዲኦም ናይ ካልኦት ሓሳብን ኣረኣያን የኽብሮም ዘይምርዳእ ብዘተን ሰላማዊ መንገድን ብምክባርን ብምትእማንን ይፈትሑም ናይ ዜጋታት ሰብኣዊ ዲሞክራሲያዊ ኢኮኖሚያዊ ፖለቲካዊ መሰላት የኽብሮም ኣድላይነት ዲሞክራሲያዊ ስርዓት ድማ ንዝኾነት ሃገርን ህዝብን ኣገዳሲ ባእታ እዮም ብፍላይ ከም በዓል ኤርትራ ዝኣመሰላ ብሰንኪ ተደጋጋሚ መግዛዕትን ዘቤታዊ ባርነትን ህዝብን ሃገርን ኣብ ድሕሪት ዝርከባ ሃገራት ንብሩህ መጻኢን ዲሞክራሲያዊ ስርዓት ዓብይ እጃም ይህልዎ ኢልና ንኣምን ምክንያቱ ኣብ ዲሞክራሲያዊ ስርዓት ስልጣኑ ዝተሓጽረም ዲሞክራሲያዊ ስርዓት ምህናጽ ስለዝሕግዝ ናይ ዜጋታት ሰብኣውን ፖለቲካውን ማሕበራውን ኢኮኖሚያውን መሰል ክኽብሩ ስለዝገብር ሓደም ቀጥታዊ ተሳታፍነት እዚ ዓይነት ተሳታፍነት እዚ ህዝቢ ብቐጥታ ድምፁ ብምሃብ ውሳኔ ዝህበሉ ከይዲ እዮም እዚ ዓይነት ተሳታፍነት እዚ ብብዙሕ ዝረአ ዝነበረ ኣብ ጥንቲ ዘበን ኮይኑ ኣብዚ ኩሉ ዜጋ ድምፂ ኣብ ምርጫ ኣኼባ ብምሃብ ይሳተፍ ማለት እዮም ክልተ ውክልናዊ ዲሞክራሲያዊ ተሳትፎ ዝበሃል ድማ ኣብዚ ዘመናዊ ዓለም ኣብ መብዛሕትኡ ሃገራት ስራሓሉ ዘሎ ኮይኑ ኣብ ስርዓት ዲሞክራሲ ዜጋታት ተወከልቶም ብምምራጽ ፖለቲካዊ ኢኮኖሚያዊን ማሕበራውን መሰሎም ብተወከልቶም ንምኽባር ዝሰርሕሉ ኣሰራርሓ እዮም ዓይነት መንነት ብትውልዲ ዝመጽእ ከም ዓሌት ኣውራጃን ዓድን ብወለንታ ዝመጽእ ከም ፖለቲካዊ መንነት ወይ ንዝኾነ ማሕበራዊ ውድብ ወይ እውን ንዝኾነ ዝተፈላለዩ ረብሓታት ዘገልግል ዝኾነ ዜጋ ዝጽምበረሉ ጉጅለ ወይ ውድብ ምስ ዝምባሊኡን ድልየቱን ብዝቃዶ መንገዲ ባዕሉ ዝሓርዮም ነዚ ወለንታዊ መንነት ዝምዕብልን ዝዓብን እዩ ብንቕሓትን ስልጠናን እዮም ደረጃታት መንነት ኣብ ክልተ ነጥብታት ዘተኮረ እዮም ውልቃዊ ድልየት እዚ ማለት መታን ውሪ ክኸውን ኣብ ከምዚ ዝበለ ጉጅለ ወይ ሕብረተሰብ ወይ ማሕበረ ጸሓፍቲ ወይ ማሕበረ ጋዜጠኛታት ዝጽምበር ምባል ውልቃዊ ዕግበት እዚ ድማ ዝኾነ ሰብ ምእንቲ ዝተጸምበረሉ ማሕበራዊ ኣካል ማለት ውድብ ስድራ ቤት ምእንቲ መትከላትን ረብሓ ካልኦትን ውልቃዊ ህይወቱ ረሲዑ ብህይወቱ መስዋዕቲ ምኽፋል ተረድኦ ሰልፊ ስነ ፍልጠት ምሕደራን ፖለቲካዊ ሰልፊ ክገልጾም ከሎም ነገራውን ሞራላውን ረብሓታት ክብርን ንምርካብ ንውልቀ ሰባት ዝሓቆፈ ትካል እዩ ይብሎም እዚ ድማ በርጌሳዊ ጠባይ ሒዞም ኣብ ፖለቲካዊ ቁጠባዊ ማሕበራዊ መዳያት ዝነጥፉ የጠቃልል ስለዚ ካብዚ ኣገላልጻ ከም ንርድኦም ሰልፊ ማለት እኩባት ሰባት ዝሓቆፈም ኣብ ዝተፈላለዩ ዓውድታት ጥቕምታት ንምርግጋጽ ዝዓለመ ትካል እዮም ሰልፊ ዝበሃለሉ ድማ ኣብ ውሽጢ ትካላት ናይ ግዴታት ምውዳብን ምምቃልን ባህሪ ስለ ዘለዎ እዩ ውድብ ኣሰራርሓ ዝሰርሕ ክሊ እዮም ሌላ ሰልፊ ከም ውድብ ናይ ሰልፊ ሌላም ኣብ ትሕቲ ተረድኦ ውድብ ዝጥቀስ እኳ እንተኾነ ከከም ዝተፈላለዩ ኣይዲዮሎጂታት ብዙሕ ናይ ሰልፊ ሌላ ንረክብ ብሓፈሽኡ ግን ንዝተወሰነ ፖለቲካዊ ዕላማታት ኣይዲዮሎጂን ወይ ሓበራዊ ረብሓታትን ዝኣምኑን ዕላማታቶም ንምዕዋድ ድማ ዝተወሰነ ኣገባብን መሳርሒታትን ንምጥቃም ዝተሰማምዑን ሰባት ዝሓቆፈ ውደባ እዩ ንጥፈታት ፖለቲካዊ ሰልፊ ዝስዕብ ኣገደስቲ ኣገልግሎት ይገብር ሓደም ስሩዕ ሰልፋዊ ህይወት ሰልፍታት ሓደ ካብቲ ውሕስነት ሓርነት ህዝቢ እዮም ንህዝቢ ኣብ ዝተፈላለዩ ደረጃታት ኣገልግሎት ንምግልጋል ሓደ ካብቲ ኣገባብ ውድድር እዮም ዝተፈላለዩ ደረጃታት ሓላፍነት ንምስካም ፖለቲካዊ ብቕዓታት ዝጥርነፍ ኣገባቡን እዮም ከምኡውን ዜጋታት ዘነቃቅሕ ሓፈሻዊ ጉዳያት ቀጻሊ ትኹረት ንምርካብ ዝጉስጉስን ሓላፍነት ንኽስከሙ ዝደረኸን ኣገባብ እዮም ክልተ
ስነ ሓሳብን ሰልፊ ንስምዒትን መንነትን ማሕበራዊ ጉጅለም ወይ ዝተወሰኑ ጉጅለታት ንምልዓል ዓቢ ግደ ኣለዎም ንምሉእ ህዝቢ ዝውክል ምዝኸውን ድማ ዝያዳ ኣገዳስነት ኣለዎም ዜጋታት ብሃገርን ሉልያት መራሕቱን መሪሕነቱን ኣብ ኣድላይ መንገዲ ዝኸይድ ፖለቲካዊ ኣገባብን ከም ዝኣምኑ ይገብር ኣድላይነት ሃገራዊ ሓድነትን ናጽነትን ቁጠባዊ ዕብየትን ከም ዘጉልሕ ይገብር ሰለስተ ፖለቲካዊ ሰልፊ ንህዝቢ ፖለቲካውን ቁጠባውን ማሕበራውን ሓበሬታታት ይህብ ኣካይዳ መንግስቱን ይቆጻጸር ረቋሒታት ተዓዋትነትን ፖለቲካዊ ሰልፊ ሓደ ምልኣተ ስነ ሓሳብን ንጹርነትን መርሓን ክልተ ኣብ ስነ ሓሳብን ብቑዕ ኣመሓዳሪ ካድርን ምምርኳዝ ሰለስተ ዕላማታት ንምዕዋት ኣድላይ ኣገባብ ምንጻር ኣርባዕተ ዝተማለአ እስትራቴጂያዊ ውጥን ሓሙሽተ እኹል ምወላም ሌላ ውደባ ወይ ህዝባውን ማሕበራውን መትከላት ዕላማታት ክፍልታት እዘን ቁጽርታትን ናይ ሰልፊ እምነት ንመትከልን ዕላማን ወይ ንስነ ሓሳብ ምፍታውን ምድጋፍን ምኹራዕን እዮም ውደባዊ ምእዝነት ማለት ዝኾነ ኣባል ሰልፊ ምስ ዕላማታትን ነቲ ዕላማታት ንምርጋዝ ዘካይዶም ግዴታትን ምትእሳር ከም ዘለዎ ክስምዖ ምዃኑ እዩ ስነ ምግባር ኣባል ካብ ትኸውን ክትጽበዮ ንላዕሊ ይኸውን እዩ ምክንያቱ ኣባል ንዕላማታት ሰልፊ ምዕዋትን ቀጻልነቱ ምርጋጽን ተወሳኺ ሓላፍነትን ምስካም ቦለንትኡ ካብ ግዚኡን ንዋቱን ንሰልፊ ብምሃብ ንመስዋዕቲ ቅሩብ ከም ዝኸውን ይገብሮም ካብ ዝተጠቕሰም ኣብ መንጎ ተረድኦ እምነትን መንነትን ምትእስሳር ከም ዘሎ የርእየና መንነት ናይ ዝተወሰነ ምጽምባር ዝምድናን ኣሰራርሓ ዕዮን ክኸውን እንከሎም እምነትን ድማ ናይ ስነ ሓሳብን መትከልን ዕላማን ምሉእ ድልየትን ደገፍ ኩርዓትን ምዃኑ የብርሃልና ውደባዊ ዕላማ ህዝባውን ሃገራውን ዕላማታት ሓደ ኣብ ቋም ዝተመርኮሰ ዲሞክራሲያዊ ፍትሕን ማዕርነትን ሕብረሰልፋውነትን ዝእምነቱም ፖለቲካዊ ስርዓት ምምስራት ክልተ ብሄራት ኤርትራ ቋንቋንን ባህልንን ምምዕባል ምምሕዳራዊ ጉዳያት ብቋንቋዎምን ክጥቀማም ምትብባዕ እዚ ድማ መሰል ብሄራትን ኮይኑ ወሓዝ ሓድነትና ዝረጋገጸሉ እዩ ሰለስተ قوام زقيدو زي مؤكل محدرة مختال أربعة نص ዝኾነ ሓጋግን ፈጻምን ፈራድን ኣካላት ዝጠምር ስርዓት ምምስራት ሓሙሽተ ዲሞክራሲያዊ ህይወት ዘለዎ ባይታዊ ስርዓት ንኽምስራት ኩለን ፖለቲካውያን ሰልፍታት ብሰላማውን ርትዓውን ኣገባብ ተወዳዲረን ብምርጫ ስርዓት ከም ዝሕዛ ምግባር ሽዱሽተ ኣብ ዘባናም ሰላምን ርግዓትን ንምርግጋጽ ምስ ኩለን ጎረባብቲ ሃገራት ኣብ ንሓበራዊ ረብሓም ሕድሕድ ምክባርን ዝተሰረተ ጥዑዩን ሓያልን ዝምናታት ንምህላው ብዕቱብ ምስራሕ ሸውዓተ ብህዝቢ ዝተመርጸም በርጌሳዊ መንግስቲ ምምስራት መንግስቲ ኣብ ዝኾነ ሃይማኖታዊ ጉዳያት ጣልቃ ከይኣቱ ብቀዋማዊ ሕጊ ምኽልካል ሸሞንተ መንግስቲ ኤርትራ ዝምርኮሰሉ ሕግታት ምንጩ ካብ ቀዋማዊ ሕጊ ኤርትራ ክኸውን ትሽዓተ ብቀዋማዊ ሕጊ ዝቕየድ ፍትሓውን ዲሞክራሲያውን ሕብረሰልፋውነት ሰረቱ ፖለቲካዊ ስርዓት ምምስራት ኣገዳስነት ውደባም ወይም ድማ ስርርዕ ተረድኦ ውደባም ሰልፍን ምህናጽ ዝግደስን ብመሰረተ ሕጊ ህንጻም ኣብ ውሽጢ ዕዮ ዝዋሃደን መሰረታዊ ኣካላትን ክፍልታትን ዋህዮታትን ኣብ ውሽጢ ሰልፊ ኣብ ኩሉ ደረጃታት ግቡእን መሰልን ዘነጽርን ሓላፍነታት ዝዕድልን ትኹልን ጎናውን ሰንሰለታዊ ዝምናታት ዘነጽርን ህንጻዊ ቅርጺ እዩ ኣብ ማሕበራውን ቁጠባውን ፖለቲካውን መዳያት ውደባዊ ዕዮ ዝተጸንዐን ዝተወደበን በብመድረኹ ኣብ ፈጻጽምኡ ዝተነጸረን ኣብ ኩሉ ጉዕዘታቱ ንቀፈታዊ ገምጋም ዝውንን ክኸውን ይግባእ እዚ ኸዓም ንዝኾነ ውደባም ፖለቲካዊ ቁጠባዊ ማሕበራዊ ይኹን ዝምልከት እዩ ኣገዳስነት ውደባም ሓደ
ውደባም ኣባላት ሰልፊ ኣብ መንጎኦም ጻዕርታት ንምውሃድን ምስማርን ዝሕግዝ እዮም ምእንቲ ዕላማታት ሰልፊ ንምዕዋት ብመሰረት ምትሕጋዝን በጻይድነትን ከም ሓደ ጋንታ ምዕያይ ክልተም ውደባም ኣባላት ሰልፊ ኣብ ሕድሕድኦም ኣብ መንጎ ውሽጢ ሰልፊ ዝርከቡ ትካላትን ዝህልዎም ዝምድና ዘነጸር እዮም ሰለስተም ውደባም መደባት ካብ ምድብላቕን ምግርጫውን ብምርሓቕ ንምፍጻም ኣገዳሲ ኣገባብ እዮም ኣርባዕተም ውደባም ካብ ዓቕምታት ክእለታትን ኣባላትን ሰልፊ ይጠቅም ሓሙሽተም ውደባም ኣብ ኣሰራርሓ ዝበለጸ ኣገባብ ቁጽጽር ይኽተል ኣዱሻይ ውደባ ኣብ ውሽጢ ትካላት ሰልፊ ሓበሬታታትን ውሳኔታትን ንምዝርጋሕ ይሳለጥ ሻውዓይ ውደባም ካብ ላዕሊ ክሳብ ታሕቲ ኣብ መንጎ ኣባላት ሰልፊ ስልጣን ንምዕዳል ይሕግዝ ዕላማ ሓላፍነት ተሓታትነትን ውደባም ሓላፍነት ውደባም ብቑዓት መሪሕነት ምሕራይ ኣብ ኩሉ ደረጃታት ካብቶም ኣወንታዊ ስነ ምግባር ዘለዎም ኣባላት ሰልፊ ናይ መሪሕነት ኣምራት ብምስራጽ ሓደ ካብቲ ውደባዊ ባህሊ ዘስርጽ መሳርሕታት እዮም ውደባዊ ኣሰራርሓም ውደባዊ ባህሊ ንምንጋስ ኣወንታዊ ስነ ምግባር ምትባዕን ብነገራዊ ሞራላዊ ንኣሉታዊ ስነ ምግባር ኣብ መምርሒታትን ሕግታትን ምርኩስ ብምግባር ምንቃፍ ይግባእ ኣፈጻጽማ ሕግታት ብጉይ ኣሰራርሓን ኣብ ሰልፊ ንዝግበሩ ጥሕሰታትን ንምእራምን ሕግታት ዘይምትግባር ናይ ሰልፊ ዕላማታት ምዕንቃፍን እዩ ስለ ዝኾነ ንኹሎም ንኣሽቱን ዓበይትን ሕግታት ሰልፊ ኣፈጻጽማ ብንእሽ ምቕማጥ ምክትታል ምልመላም ስርዒት ናይ ሰልፊ ባህሊ ከም ማሕበራዊ ኣተዓባብያ ወዲ ሰብ እዮም ካብ መጀመርትኡ ንኣባላት ምሃርን ምስትምሃርን የድሊ ውድብ ኣወንታዊ ስነ ምግባር ንምፍጣር ኣገዳሲ ግደ ኣለዎም ዕብየት ውደባዊ ንቕሓት ኣብ ውደባዊ ህይወት ኣዝዩ ኣገዳሲ እዩ ስለ ዝኾነም ናይ ሰልፊ ባህሊ ንምዕባል ንኹሉ ኣባል ክምልመል ይግባእ ሰልፋዊ ስነ ሓሳብን ተረድኦን ስነ ሓሳብ ኣይዲዮሎጂ ዝኾነ ሰልፊ ዝግዛኣሉ ስነ ሓሳብ ወይ ፖለቲካዊ ኣለዎም ብዝኽተሎ ስነ ሓሳብ ክነጥፍ ስለ ዝጸንሐም ኣብ ስልጣን ክድይብ እንከሎም ስነ ሓሳቦም ኣብ ተግባር ከውዕሎ ይፍትን እዚ ስነ ሓሳብ እዚ ብመንገዲ እኩብ ኣገባባትን መሰረሒታትን ኣብ ባይታ ንምዕዋቱ ዘትክለሉ ፖለቲካውን ውደባውን ባህል ሰልፊ ዘንጸባርቕ ጠለባትን እምነታትን እዮም እዚ ኣብ ዙርያ ክልል ሰልፍን ሃዳ ስፖርት ሰልፍን ሃዳ ኤርትራ እዩ ስፖርት ሰልፍን ሃዳ ኤርትራ عيد مبارك كل عام وأنتم بخير أزي دمتهم دمت سلفنا هذا إرتاي حدراخي صحي أبزن قصارو عدمة بزي بكرات زأخلنا عميمة زحلف زترف أب معرف هوات حلنا زعرف نيرن عيو أنا زعيو نيرن عدا وجن كابايز صبيو بالصحيتين تعدلتين كي تتصباصبكو قبائي كاكاون ناتقوايخو أنا انكسبقم أقاري زحنكل أنا انكأكب زأكبكو زبتن أخيس بعل جناي قبري سلاء سناي صيان فقري أباخين اللي جزي صحيك سبت عربي أمنت مأماني عشنات زمسلو لفنت محتاتي دفرت القصرو كان كمزا زي موالدي حدينا لبام حدينا أبدي أنت صحاي نعخلو من قارت دليو قبل علينا تقدمكي التريق كله
ፀሓይ ዕምረይ ፀሓይ ቤተይ ፀሓይ ሪመይ ትስዕድ ኣለኺ ፍዳሰ ኣኺሉ ምፍናወይ ካብ ምድሪ ሓንቲ ኸየስለጥኩ ተወዲእኒ ዕምሪ ፀሓይ ሪመይ ፀሓይ ዕምረይ ንስኽን ዕራብ ኣነን ዓዲ ዘለኣለመይ ኮይና መጋይሽቲ ኣብዛ ሓንቲ ወቕቲ በሊ ሓደራኺ ፀሓይ ተቐበል ሕድሪ ከምዚ ኸማይ ብዝኸድክዮ ከይትስወሪ ከመይሲ ተጀሚሩ ዘይተፋቐረ ተሓሲቡ ዝተራቐቐ ብዙሕ እዩ ዘሎ ንግዜ ዝጽበ ኣለውን መፍትሕ ዝደሊ መቑሕ ኣሎ ኸኣ ፍርዲ ዘይደሊ ምኩሕ ስለዚ ምእንትቶም ደለይትኺ ተመለስ ጽባሕ ፀሓይ ሓደራኺ ስለዚ ምእንትቶም ደለይትኺ ተመለስ ጽባሕ ፀሓይ ሓደራኺ እዚ ድምፅኹም ድምፂ ሰልፍና ሃዳ ኤርትራ ግዴታዊ ምጽንባር ብሔራት ኣይንቕበልን ቀድሞ ኩሉ ህዝብን ሃገርን ንምድሓን ንቃለስ እዚ ድምፅኹም ድምፂ ሰልፍና ሃዳ ኤርትራ ዝኸበርኩም ሰማዕትና ናይ ሎማዓንቲ ፈነወና በዚ ዘዚምና ኣለና ድሓንቅን እዩ